ሓዳሽ ሞባይል ብዝኾነ ምኽንያት ክንቅይር ምስ ንግደድ እሞ ሓዳሽ ሞባይል ምስ ቀየርና ድማ እቲ ኣብ መሰንጀር ንፀሓሓፎ ዝነበርና ቻትስ እንዳጠፍአ ይሸግረና ዶ? ኣብ ቀጻሊ እምበኣር ከምዚ ዓይነት ፀገም ከየጋጥመና ከምዚ ሕጂ ንሪኦ ሴቲንግ ኣቐዲምና ክንገብር ይግባአና። እዚ እንድሕር ጌርና ከዓ ሞባይል ኣብ ንቕይረሉ ግዜ ብዘይ ፀገም እቲ ብናይ ቀደም ሞባይልና ንፀሓሓፎም ዝነበርና መሴጅ ዝመፀና። ሕጂ ናብ ተቐዲምና ክንገብሮ ዘለና ሴቲንግ ንኸይድ። መጀመርያ ኣብዛ ታሕቲ ሜኑ ትብል ዘላ ንኣቱ። ድሕሪኡ ኣብ ሴቲንግስ ንሃርም። ቀፂልና ንታሕቲ ስክሮል ጌርና ኣብ ፕራይቬሲ ኤንድ ሴፍቲ ንኣቱ። ድሓር ኣብ ኢንቱ ኤንድ ኢንክሪፕትድ ቻትስ ንኸይድ። ድሕሪ እዚ ድማ ኣብ መሴጅ ስቶሬጅ ንኣቱ። ኣብ መሴጅ ስቶሬጅ ምስ ኣተና መጀመርያ ነዛ ሴቭ ኪ ኢን ጉግል ድራይቭ ትብል ዘላ ተጉስዊች ንውልዓ። ክንውልዓ ምስ በልና ጉግል ኣካውንት ተሓተናያ ንሕና ድማ ኣካውንትና ንህባ። ቀፂልና ኣብ ሪሴት ፒን ንኣቱ። ኣብኡ ምስ ኣተና ድማ ከምዚ ክመፀና እዩ። ንሕና ድማ ሓንቲ ዘይንርስዓ 6 ቁፅሪ ዝሓዘት ኮድ ነእትወላ። ንኣብነት ኣነ ዘይርስዓ ቀላል ኮድ ካብ 1 ክሳብ 6 የእትየላ ኣለኹ። እታ ሴት ዝገበርኳ ኮድ ክነረጋግፅ ድማ ኮንፊርም ዩር ፒን ዝብል ክመፀና እዩ። ደጊምና እታ ኮድና ነእትወላ። ኣብ መወዳእታ ከዓ ኣብዛ ሞር ኦፕሽንስ ትብል ዘላ ንኣቱ እሞ እዛ ኣውቶ ሲንክ ትብል ዘላ ተጉስዊች ንውልዓ። እዚ እንተጌርና ሞባይልና ኣብ ንቕይረሉ ግዜ ኮነ መሰንጀር ደምሲስና ከም ብሓድሽ ኣብ ንፅዕነሉ ግዜ ኣብ መሰንጀርና ንፀሓሓፎም ዝነበርና ቻትስ ክጠፍኡና ኣይክእሉን።